ሰላም صباحكم ተከታተልትና ከመይ ፀኒሕኩም ምንባር ከስናይ ሰዓት ዜና ሒዘልኩም መፅእ ኣለኹ። መጀመርታ ግን ኣርእስተ ዜና ኤርትራዊ ተምሃራይ ኣብ ዓለም ለኻዊ ውድድር ሳይንስ ይደምቕ። ሚኒስትር ተስፋይ ገብረስላሴ መርገፂ ኤርትራ ኣብ ዓለማዊ ክልማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ። ኢትዮጵያዊ በዓል መዚ ኩናት ንምኹናን ዝተፀውዐ ሰልፊ ምኽልካሉ ተቃዊሙን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኢትዮጵያዊ በዓል መዚ ኩናት ንምኹናን ዝተፀውዐ ሰልፊ ምኽልካሉ ተቃዊሙ። ላዕለዋይ በዓል መዚ ሚኒስትሪ ሰላም ኣብ ክልላት ኣምሓራን ኦሮምያን ዝካየድ ዘሎ ደማዊ ኩናት ደው ክብል ንምሕታት ትማሊ ብኣዲስ ኣበባ ክካየድ ተሓሲቡ ዝነበረ ሰላማዊ ሰልፊ ምኽልካሉ ተቃዊሙ። በዓል መዚ ሚኒስትሪ ሰላም ዝኾነ ኣቶ ታዬ ኣብ ዕላዊ ናይ ፌስቡክ ገጹ ኣብ ዝዘርግሖ ጽሑፍ ከበሮ ኩናት ኣብ ዝዋቐናሉ ኣደባባይ ዜጋታት ብሰላማዊ መንገዲ ኩናት ከይቃወሙ ምኽልካል ሕማቕ ትርጉም ኣለዎ ኢሉ እቲ ኣብ መራኸቢ ብዙሃንን ማሕበራዊ ሚድያን ንመንግስቲ ብምኽሳስ ዝፍለጥ ሚኒስተር ትማሊ ረፋድ ኣብ ዝዘርግሖ ጽሑፍ ምኽልካል እቲ ሰልፊ ንምምላሱ ዝኸብድ ሕቶ ከልዕለልና ይኽእል እዩ ክብል ስጋቱ ገሊጹ። እቲ ኣባል ዝኾነሉ መንግስቲ ናብ ስልጣን ካብ ዝመጽእ ንድሓር ኣብቲ ሃገር ዝተፈጥሩ ኩነታት ግጭታትን ዓፈናን ብምጥቃስ ህዝቢ ኢትዮጵያን ዲሞክራሲ ዝኸፈሎ ክቡር ዋጋ ኣራኺስና ኢና ክብል ነቲ መንግስቲ ዝወሰዶ ስጉምቲ ኮኒኑ። ፖሊስ ካብቶም ነቲ ትማሊ ኣብ ኣዲስ ኣበባ ክካየድ ተሓሲቡ ዝነበረ ሰልፊ ዘተሓባበሩ ዝነበሩ እቶም 4 ብሓሙስ 27 ሕዳር 2016 ዓ.ም ክስ ከም ዝኣስሮም ክግለጽ እንከሎ ምዚ ብዝተሓሓዝ 97 ሰባት ኣብ ቀይዲ ከም ዝኣተው መንግስቲ ፍሊጡ። ኣብ ኣተሓባበርቲ እቲ ሰልፊ ሓደ ዝኾነ ኣቦ ወንበር ኢሂ ኣባ ሓጋዝ ፕሮፌሰር ዝናቡ ኣበራ ማእሰርቲ እቶም ኣተሓባበርቲ ኣመልኪቱ ንቢቢሲ ኣብ ዝሃቦ ሓበሬታ ነቲ ዝተተለመ ሰላማዊ ሰልፊ ንምትዕንቃፍ ዝብል ጥርጣሬ ከም ዘለዎ ገሊጹ ነይሩ። ዕላማ ናይቲ ሰልፊ ኣብ ክልላት ኣምሓራን ኦሮምያን ኣብ ምፍሳስ ደም ተዋፊሩ ዝበልዎ ሰራዊት ምክልኻል ናብ ማዓስከራቱ ክምለስ ኣብ ክልላት ኦሮምያን ሲዳማን ዝተኣስሩ ተወለድቲ ኣምሓራ ክፍትሑ ከምኡ ድማ ኣብ ዝተፈላለየ ከባቢታት እቲ ሃገር ዘለዉ ተፈናቐልቲ ናብ ቦታኦም ክምለሱ ምሕታት ዕላማታት ናይቲ ትማሊ ክካየድ ተተሊሙ ዝነበረ ሰልፊ ከም ዝኾኑ እቶም ኣተሓባበርቲ ንቢቢሲ ገሊፆም። መንግስቲ ብገዲኡ እቶም ኣተሓባበርቲ ኣብ ቀይዲ ድሕሪ ምእታዎም ሰላማዊ ሰልፊ ጉልባብ ብምግባር ኣብ ኣዲስ ኣበባ ህውከትን ዕግርግርን ንምፍጣር ብሕቡእ እናተንቀሳቐሱ ናይ ዝነበሩ ጉጅለታት ሽርሒ ከም ዘበርዓነ ገሊጹ። እቶም 4 ኣተሓባበርቲ ካብቶም ዝተኣስሩ ብዛዕባ ምዃኖም ግን ኣብቲ መግለጺ ኣይተጠቕሰን። እቲ ትማሊ ክካየድ ዝተሓስበ ሰላማዊ ሰልፊ ንዘይተፈልጠ እዋን ከም ዝተናውሐ እውን ተሓቢሩ። ሚኒስትሪ ሰላም ታዬ ደንደኣ ኣብ ማሕበራዊ ሚድያ ኣብ ዝዘርግሖ ሓበሬታ ብሰላማዊ መንገዲ ምድጋፍን ተቃውሞ ምግላጽን ዓንዲ ዲሞክራሲ ከም ዝኾነ ብምጥቃስ ይህ ወደቅ ሰላማዊ ሰልፊ ይኽልክል ኣብ ዝነበረሉ መላኺ ኢልና ንኸሶን ንኹንኖን ነርና ሎም ድማ ኣብ መስቀል ኣደባባይ ሰልፊ ከይግበር ከልኪልና ኣለና ብምባል ኣብቲ ንሱ ዘለወሉ መንግስቲ ዝሓሸ ነገር ከምዘየለ ኣብሪሁ። ንሱ ዜጋታት ብሰላማዊ መንገዲ ኩናት ከይቃወሙ ዝኸልከሉ ኣካላት ተሓተቲ ክኾኑ ይግባእውን ኢሉ። ኣቶ ታዬ ነቲ ንሱ ዝኣባሉ መንግስቲ ዝኹንን ዝምጉትን ሓሳባት ብምሃብ እዩ ዝፍለጥ። ኣብ ዝሓለፈ ሰሙን ቢቢሲ ኣብ ዘካየዱ ቃለ መሕተት መንግስቲ ምስ ትግብረ ሽበራዊ ክብል ዝበየኖ ሰራዊት ናጽነት ኦሮሞ ኣብ ታንዛንያ ዳሬ ሰላም ዘካየዶ ዘተ ንዘይምዕዋቱ ንመንግስቲ ተሓታቲ ገይሩ። ኣብ ዝተፈላለዩ እዋናት ኣብቲ ሃገር ኣብ ዝተፈጥሩ ፀገማት ስግኣቱ ከም ዝገለጸ ዝጠቅስ ኣቶ ታዬ ሰማዕሲ ኢነ እዩ ዝብል። ኣቶ ታዬ ኣባል ቤት ምክሪ ክልል ኦሮምያ ጨፌ ከምኡውን ኣብታ ነቲ ሃገር ዘመሓድር ዘሎ ሰልፊ ብልጽግና ኣባላት ማእከላይ ኮሚቴ ኮይኑ የገልግል ኣሎ። ሚኒስትር ተስፋይ ገብረስላሴ መርገፂ ኤርትራ ኣብ ዓለማዊ ክልማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ። ሚኒስትር መሬት ማይን ኣከባቢን ኣቶ ተስፋይ ገብረስላሴ ኣብ ዱባይ ሕብራት ኢማራት ዓረብ ኣብ ዝካናእ ዘሎ መበል 28 ኣህጉራዊ ዋዕላ ክሊማ ንመርገፅን መትከላትን ኤርትራ ኣብ ዓለማዊ ክልማዊ ዋዕን ሜላታት ምምካቱን ዘብርህ መደረ ኣስሚዑ። ብ9 ታሕሳስ ኣብ ዝተቃንዐ መጋባእያ ሚኒስትር ተስፋይ ንኣገዳስነት ናይቲ ዋዕላን ህፁፅነት ዛዕባኡን ብምጥቃስ ኣድማዒ ፈዋሲ ስጉምትታት ምስ ዘይውሰድ ንጥፈታት ወዲ ሰብ ዝጠንቁ ዓለማዊ ዋዕይ ከስዕቦ ብዛዕባ ዝኽእል ሓደጋታትን ክብደት ሳዕቤናቱን ስነ ፍልጠት ንነዊሕ ዓመታት ክንበን ከጠንቅቕን ከም ዝጸንሐ መንግስታት ዓለም እውን ክሊማዊ ነውፂ ንምቕልባስ ኩሉ ዝከኣሎም ክገብሩ ምሕፅንታ የቕርቡ እኳ እንተነበረ ተመጣጣኒ ፈዋሲ ስጉምትታት ስለዘይተወስደ ግዳ ጽልዋ ናይቲ ዘይናሕስን ጽንኩርን ዓለማዊ ዋዕይ ኣብ ህይወትን መነባብሮን ህዝብታት ኣዝዩ ጉልሕ ኮይኑ ከም ዘሎ ኣብዛ ትእዛዘም ዘላ ዓመት ንዝተኸስተ ክሊማዊ መዓት ብምጥቃስ ኣብሪሁ። ኤርትራ ናብ ጠፈር እትተፍኦ በካሊ ጋዛት ብኩሉ መለክዕታት ኣብ ግምት ዝኣቱ እኳ እንተዘይኮነ ካብተን ቀንዲ ብሳዕብናት ዓለማዊ ዋዕን ክልማዊ ነውፅን ተጸልየን ዘሎ ሃገራት ኣፍሪቃ እያ ዝበለ ሚኒስትር ተስፋይ ነዚ ገዚፍ ብድሆ
ርግሆን ምግጣም በቀንዱ ኣብ መፍዋስ ኣከባቢ ምትኳር ባህሪ መሰረት ዝገበረ ፍትሓት ኣብ ምንዳይ ከም እትርከብን ብዝለዓለ ከም እትቕፅሎን ገሊጹ ጎንጎን እዚ ኤርትራ ቁጠባኣን ንምዕባልን ንምዕባይን ኣብ ተካይዶ ፃዕሪ ካብቲ ኣህላኺ ረስናዊ መመንጫዊ ፀዓት ተላቂቓ እናሰፍሓ ኣብ ዝኸይድ ተሓዳሲ ፀዓት ገዚፍ ወፍሪ ክትገብር ስለ ዘለዋ ኣብዚ መዳይ እዚ ደገፍ መሻርክቲ ልምዓት ኣገዳሲ ከም ዝኾነ ሓቢሩ ሚኒስተር ተስፋይ ኣስዒቡ ፖሊስታት ምዕቡላት ሃገራት ንፀቢብ ረባሕታትን ዘሳስን ብኡ ዝምእዘንን ከምኡን ንብድሆታትን ቀዳምነታትን ኣብ ምምዕባል ዝርከባ ሃገራት ዝጎስን ስለ ዝኾነ እተን ሃገራት ሞራላዊ ሓላፍነተን ተገንዚበን መጠን ዝተፋእ በካሊ ጋዛት ኣብ ምንካይ ንዘርኣይኦ ብኩራትን ፍሽለትን ብምጉልባብ ዘቕርብኦ ሙግት ክትርድኦ ከም ዘፀግም ብምጥቃስ ኤርትራ ድምፃ ምስቶም ምዕቡላት ሃገራት ንጉዳይ ዓለማዊ ክሊማዊ ለውጢ ብዕቱብ ርኤን ሞራላዊ ግዴታታትን ንምልዓል ዝፅውዑ ወገናት ከም እትፅምበር ኣነፂሩ ኣብ መበል 28 ዋዕላ ክሊማት ሕቡራት ሃገራት ዝሳተፍ ዘሎ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ዝምራሕ ለውኺ ኤርትራ ብሰለስተ ታሕሳስ እውን ኣብ መበል 15 ኣኼባ ምልዋጥ ተመክሮ ሃገራት ኣብ ምምካትን ምብዳን ክሊማዊ ነውፂ ብምስታፍ ኤርትራ ብውሽጣዊ ዓቕማን እተካይዶ ዘላ ንጥፈታት ሓምላይ ወፍሪ መክፈሉ ዝዝከር እዩ ኤርትራዊ ተምሃራይ ኣብ ዓለም ለኸ ውድድር ሳይንስ ይደምቕ ካብ 1 ክሳብ 10 ታሕሳስ ኣብ ባንኮክ ታይላንድ ዝተኻየደ መበል 20 ኣህጉራዊ ኦሎምፒያድ ጁኒየር ሳይንስ ኣብ ጋንታ ዚምባብዌ ዝተሳተፈ ወዲ 15 ዓመት ኤርትራዊ ሃይለ ግርማይ ዝለዓለ ነጥቢ ካብ ጋንታ ዚምባብዌ ብምምጻእ ናሕሲ መዳልያ تعويتو اتخكايد سقنا وددر نهاجرا وربحات قدامنا مهاب ساينساون تكنولوجيكاون بنقدتات من العال ناب عواد نمدفاز علميو كم زفلت ابز وددر قبل 54 نهاجرات استودادرو بولسات تمارو تساتفهم نيرم انقو حقو سكا هايلا جرماي ودو نتقادلاي جرماي هايليو قديم تقادلاي جرماي هايلا امرحنة ارترا فولتساب كوينو قبل ما تهاجرنا مريح ترات تساويتيو اتو جرماي هايلا ابها جراون لمعات بقربنا بالعلواي مرحنة تمكرو حويسو نير 4 عامات تمكرو ابي ارترا ام مسرتاوي محبر سباو لمعات جمرة مويا مسرح كمون قديم تقادلاي سباو جنبار حرنة ارترايو كنتو أملكت حتى زلو عدوات حماس براتهم يركبوا زبل فيديو أوش متكازات أسيرهم بمسح زر أي فلسطينيين حيلتات إسرائيل أزوار كم زركبوا زقلس فيديوهات دحر مسركحوا نخمينات تيف تساميتاتن مقراص فيلمين زوهاب كمتات تبكي سلام فلما حدا عينت تريت مثل كلتا فيديوهات حدا خدان وشتي ترايس تخد نسب أزوار نغامت ممرحتات قبل يرى انتخنا بزر أنا عشت في الليات أبستفل على كزي بتدقى كم استقد حقون كم زخل يجمت BBC أحد مركز حبريتا BBC Verify نتتنقص أساس المرميرو تنقلت تكليبات كابتب تغلى على سلسلة بنانجو استرخوالو زمثل بتخطات الاستواسطة فيديوهات مخنن الركاكيزو انتخنا بزعبا لك أن تتخنتاتن مزركاحت فيديوهاتن كن زي تملس حتى تاتلو بعدام تشعت تحساس نحدا فتصامي زقلص أجن كأنا أشتي في اللي زلون كلت تستفر عليه حسرت فيديوهات أم محبرها مرخابتات تزركين أزيد ما تفلاليو استواسطة فيديوهات زبل كستات تاسعبو قال سبات تابت فيديو زرسب كما يجرون تابنجا أفكلت يمرئتات بستفر عليه إديو كحز يخل زبل حتى العلوم BBC Verify أزون فيديوهات استنزاز خفالات ناي بقد سالز خيد مسرعة تنبر ناي حدا وسن في تسامي خمسة يكونوا تحدى سبعي نتن تتوقسين زي تفتح استفر عليه تابناجو نابدرت زرقيا مارشا بيدين نامزن كم سخونة الرقاقيزو أبستن كساقاس سلي كالو تحيالو دك تبعتيون بمعدوة زرقيا دويلهم وشتاو خداونتم تراح تخدينهم بزحات كابعتهم أعداهم مالعلم من نتورقات حزامي الرأيو أتبوتا معسكر سدتنياتات سمين جباليا أبيت لحيا أبزركب بيت مرت حبرات هاقرات مخانو BBC Verify الرقاقيزو اتحانت فيديو مسرتا كمامتات صحاي مجمر تخم تقدحت كنفلت نخل إذا فيديو اتسابعي بيمانا إيدو زحازات بنجا قبل الخالق كقمت تري أبتا تغطس الفيديو صحاي ورد إلى اتسابعي قبل ألتنا قدمو زقمت المسارات بساقامت إيدو كالت بنجا قمت أتم مزليتات نازم مسرق زرقاقيزو خوينم اتحانت نتا مجمر تاستقمت جبنجا الترئي كتكونن كلا كال دمانة أمود أثاز الرئاسة لستة بناجو ترئي إزتن كساقاس أسأل حجون حتو تاتي العلالو بفلاي اتسابعي أب سكرين بزي الرأى كالساب بأفا مزبرات تقددو نتأزوار يكواديو نيرو ويس بحقي إيدو زهب عدقيو قنة زرها يكونن
سباي درو مسوش تاو خدانو خمزلون سبناو أب قمت متاو وتردات إسرائيل بزعبا زو مازوارا يفلتون يوم بمبال كم زتسقم أزد ما أتغنى تتحق إنيا تكباروي فتسامي إدما حب سيكونس نخاميرا تبهايلو استقبرا خاون كم زخل يكمت أتساب أيخون قالو تابتا فيديو زرعي ولك سباد دما مس حماس يخون متقعت شوعات تتقمتي زخون ركبالوهم ديو يبلو من كفلت أي تخالن أبز على فسمون فلسطينيين بقزاخ مستأسرو زرعي سمعين زلا على سأل حيالو قبل ملسفت يرونيرو ناتحزاتهم أسرات ملكيتهم حيالو سبات سكفتهم بمقلاص معبر كيح مسكل دما كلهم أسرات مسرتها كراو حقي كتحزو تمحزين من باري سكر إسرائيل جنا بقزا أنصار حماس التكايدو أبزلا وقع معباليتات تقناصف مهلوا مرتو خطقرب كتر دليت اللوا قدما مينستر بنيامين نتنياهو بسنبت أبزهاو بمقلسي أبز حلفة معلتات بعسرتات سقطرو أبالات شبراو وجل حماس نحيلتاتنا إيدهم هيبهم أزوارهم نجاقانو تقادلتنا يركبولو إلو من باري سكر أتخينات مول نهاركوا يقتسل انتلو قزي أخوة السديو كوينقن أزي مجمرتان مودات حماسيو إلو حلتات مكل إسرائيل بزعبا زوم فيديوتات تملكتون زغارب اللحوتات بغد تعمل سايحبن تخنا عدوها بقال نبي بسي أبزهاب حبريتا استأسروا الكسبات مسرت أكراو حقيهم تتحيزهم زلو قبل قريتو ببزحتي كزي ترترات كبرا شبرانو تاقيخون زخونا أزوارا وشتهم حبيهم كيزانحون مرققات كداونتم بقبو خفتش بزخل من قدي كركبو أدلايو دما قبل وسيخو أمباركس خبركم تخطاتلتنا نايس ساعة زينا مسان رؤنا بزي فيتسم عندش سيناتات مكتتل سبسكرايب شير لايك كومنت مقبارا يترسويهم سلام.